ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት ከም ፕሬዚደንት ኬንያ ዊልያም ሩቶ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ፕሬዚደንት ኤርትራ ኢሳያስ ኣፈወርቂ፣ መራሒ ሱዳን ነበር ዑመር ኣልበሺርን ብብዝሒ ክኽደንዎ ዝረኣዩ ዓይነት ክዳን ኣብ ባይቶ ኬንያ ተኣጊዱ ምህላው ምግላጹ፣ ፍላይ ናስ ዝተባህለ ስዑድያዊ መንገዲ ኣየር ናብ ኣስመራ ሓድሽ መስመር ክጅምር ምዃኑ ምግላጹ፣ ኣብ ካናዳ ከተማ ካልጋሪ ሕጂ እውን 10 ኤርትራውያን ብክሲ ረበሻ ጸጥታ ኣብ ትሕቲ ቀይዲ ኣትዮም ምህላዎምን ኣብ ትግራይ ብሰንኪ ጥሜት ኣጋጢሙ ዘሎ ሞት ዜጋታት ዝምልከት ዝወፀ ዜናን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ባይቶ ኬንያ ፕሬዚደንት ኬንያ ዊልያም ሩቶ ወትሩ ዘዘውትሮ ብሽም ፕሬዚደንት ዛምቢያ ነበር ኬንስ ካውንዳ ዝጽዋዕ ዓይነት ክዳን ኣባላት ባይቶ ኬንያ ኣብ ሃገራዊ ባይቶ ገይሮሞ ከይኣትዉ ዝኽልክል ሕጊ ኣጽዲቑ። ኣፈ ጉባኤ ባይቶ ኬንያ ሞሰስ ዋንቱጓላ ነተን ካውንዳ ተባሂለን ዝጽውዓ ኣፍሪካን ድረስ ተባሂሉ ዝጽዋዕ እውን ዓይነት ክዳን ጌርካ ናብ ባይቶ ኬንያ ምእታው ከም ዘይፍቀድ ብዝለዓለ ድምፂ ባይቶ ከም ዘጽደቐ ይሓቢሩ። ፕሬዚደንት ኬንያ ዊልያም ሩቶ ኣብ ብዙሕ ወግዓዊ መገሻታት ነተን ካውንዳ እናተባህላ ዝጽውዓ ዓይነት ክዳን እዩ ዝኽደን። ብዙሓት ኬንያውያን ፖለቲከኛታት ነቲ ካውንዳ ዝበሃል ዓይነት ክዳን ምስ ጅንስ ስረ ክመልሱ ይረኣዩ እዮም። ብዙሓት መራሕቲ ሃገራት ትሕተ ሰሃራ ኣፍሪቃ እውን ዘዘውትርዎ ዓይነት ኣከዳድና እዩ። እዚ ከምዚ ዓይነት ክዳን ክሳብ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ፕሬዚደንት ሱዳን ነበር ዑመር ኣልበሺር እውን የዘውትርዎ እዮም። እቲ ክዳን መራሒ ቻይና ነበር ማኦ እውን የዘውትሮ ብምንባሩ ማኦ ዘዶንግ እናተባህለ ዝጽውዕዎ እውን ኣለዎ። እዚ ክዳን መብዛሕትኡ ግዜ ሃሳስ ወይ ድሙቕ ሰማያዊ ሕብሪ ዘለዎ ኮይኑ ሓጺር እጀገ ዘለዎ ኳሌታ ዘይብሉ እዩ። ኣፈ ጉባኤ ባይቶ ኬንያ ሞሰስ ዋንቱጓላ ሎሚ ንኣባላት ባይቶ ኣብ ዘስምዑ መደረ እዚ ዓይነት ኣከዳድና ከም ፋሽን ኮይኑ ብብዙሓት ኣባላት ባይቶ ይዝውተር ከም ዘሎን ንግቡእ ኣከዳድና ኣባላት ባይቶ ዝብልልን ዘይመስሉ ዝህብን እዩ ኢሉ። ንሱ ብምስዓብ ኣባላት ባይቶ ባድላ ምስ ካራቫትኡ፣ ነዊሕ እጃጉኡ ካመቻ፣ ነዊሕ ስረ፣ ካልስን ጫማን ክገብሩ እንከለዉ ይግርምኦም ኢሉ። እቲ ኣፈ ጉባኤ ብምስዓብ ደቂ ኣንስትዮ ከኣ ክሳብ ትሕቲ ብርከን ዝሽፍን ኦፊሻል ክዳን ክኽደና ኣለወን፣ እጀጋ ዘይብሉ ክዳን ከኣ ኣይፍቀድን እዩ ኢሉ። ቅድሚ ሕጂ እዚ ካውንዳ ዝበሃል ዓይነት ክዳን ኣብ ባይቶ ፍቑድ እዩ ነይሩ። ብዙሓት ኣባላት ባይቶ ኬንያ ከኣ ልክዕ ከም መለለይኦም ከዘውትርዎ ጸኒሖም እዮም። ኣፈ ጉባኤ ባይቶ ኬንያ ሞሰስ ዋንቱጋላ እዚ ዓይነት ኣከዳድና ክሳብ ሕጂ ክጽወር ጸኒሑ እዩ ብምባል ካብ ሕጂ ንድሓር ግን ኣብ ባይቶ ክምለስ ከም ዘይብሉ ውሳነ ተመሓላሊፉ ኣሎ ኢሉ። እዚ ክዳን ኣብ ባይቶ ከም ዝተኸልከለ ውሳነ ምስ ተመሓላለፈ ኣብ ማሕበራዊ ሚድያታት ድሮ ክትዓት ኣለዓዒሉ ኣሎ። ገለ ወሃብቲ ርእይቶ መለለይ ኣፍሪቃ ዝኾነ ክዳውንቲ ምኽልካል ኣዲኣ ገዲፋ ሓትናኣ ትናፍቕ እዩ ዘስምዕ ርእይቶ ክህቡ ተሰሚዖም ኣለዉ። ሪያድ ንጉስነት ስዑድ ዓረብ ዝመደበሩ ብሕታዊ መንገዲ ኣየር ፍላይናስ ካብ 17 ጥሪ 2024 ጀሚሩ ስሩዕ በረራ ጅዳ ስዑድ ዓረብ ኣስመራ ኤርትራ ክጅምር ምዃኑ ኣብ ወግዓዊ መርበብ ሓበሬትኡ ገሊጹ። እዚ ብስዑድያዊ ቢልዮኔር ልኡል ኣልወሊድ ቢን ጠላል ብዝውነን ኪንግዶም ሆልዲንግ ብዝበሃል ትካል ዝውነን መንገዲ ኣየር ቅድሚ ሕጂ ናስ ኣየር ዝብል ሽም ዝነበሮ ኮይኑ ኣብዚ እዋን ከኣ ኣብ ስዑድ ዓረብ ብሓፈሻ ከኣ ኣብ ማእከላይ ምብራቕ ብዝሓሰረ ካብ ናብ ካብ ዘጋዓዙ ንኣሽቱ መንገዲ ኣየራት እዩ። ፍላይ ናስ ምስ መንገዲ ኣየራት ስዑድ ዓረብ ከምኡ ድማ ናይ ሕቡራት ኢማራት ዓረብ ኢትሓድን ኤሚሬትስን ናይ ግብፂ ኢጅፕትያን ኤርላይንን ብምትሕብባር ካብ ስዑድ ዓረብን ማእከላይ ምብራቕን ወጻኢ ክዝርጋሕ ይጅምረሉ ኣብ ዘሎ እዋን ካብ 17 ጥሪ ጀሚሩ ጅዳ ኣስመራ፣ ኣስመራ ጅዳ ሓድሽ መስመር ክጅምር ምዃኑ ኣብ ወግዓዊ መርበብ ሓበሬትኡ ኣፍሊጡ ኣሎ። ኣብዚ እዋን ናብ ኣስመራ ከም መንገዲ ኣየር ቱርክን መንገዲ ኣየር ኢትዮጵያን ዝኣመሰሉ ዓበይቲ መንገዲ ኣየራት ካብ ናብ በረራታት ዘካይዱ ኮይኖም መንገዲ ኣየር ኤርትራ ድማ ካብ ሚያዝያ 2020 ኣትሒዙ ብሰንኪ ለበዳ ኮሮና ቫይረስ ንጥፈታቱ ደው ድሕሪ ምባሉ ክሳብ ሕጂ ሙሉእ ብምሉእ ናብ ስራሕ ኣይተመለሰን። እዚ ቅድሚ ሕጂ ናስ ኣየር ዝበሃል ዝነበረ ብቢልዮኔር ልኡል ወሊድ ቢን ጠላል ዝውነን ፍላይናስ ሓድሽ ዕዳጋ ንምርካብ ናብቲ መንገዲ ኣየር ኢትዮጵያን ቱርክን ብሒቶሞ ዘለዉ ዕዳጋ ኤርትራ እዩ ክኣቱ ወሲኑ ዘሎ። ፍላይናስ ወጻኢታቱ ትሑት ንምግባር ከምኡ ድማ ዋጋ ትኬት ንምሕሳር ብብዝሒ ንኣሽቱ ነፈርቲ ኣብ ጥቕሚ ዘውዕል ኮይኑ ካብ ናይ ቱርክን ኢትዮጵያን መንገዲ ኣየራት ድማ ንብዙሓት ካብ ናብ ኣስመራ ጅዳ ዝንቀሳቐሱ ኤርትራውያን ይኹኑ ወጻእተኛታት ዝሓሰረ ኣማራጺ ክኸውን ተስፋታት ኣሎ። ኣብ ካናዳ ፖሊስ ከተማ ካልጋሪ ኣብቲ ኣብ ወርሒ መስከረም ኣብ መንጎ ኤርትራውያን ዘጋጠመ ጎንፂ ብዝተሓዝ ሕጂ እውን ኣብ ትሕቲ ቀይዲ ምእታው ይቕጽል ምህላው ገሊጹ። ኣብቲ ኣብ ወርሒ መስከረም ኣብ መንጎ ኤርትራውያን ዝተፈጥረ ዕግርግር 150 ሰባት ኣባትርን የእማንን ሒዞም ከም ዝተጋጨው እዮም ፖሊስ ዝሕብር። ድሕሪ እቲ ፍጻመ ፖሊስ ኣብ ዘውፅኦ መግለጺታት ኣብታ ከተማ ንጎነጽ ቦታ ከም ዘይህቦ ብምግላጽ ኣስእል ናይ ዝተፈላለዩ ኤርትራውያን ዘርጊሑ ኣዳልዩኒ ክብል ዝጸንሐ ኮይኑ ኣብ ዝሓለፈ እዋን ኣብ ልዕሊ 11 ክሲ ድሕሪ ምምስራቱ ሕጂ ድማ ኣብ ልዕሊ 10 ክሲ መስሪቱ ከም ዘሎ ተገሊጹ። ፖሊስ መመሊሱ ነዚ ክስታት ዝምስርት ዘሎ ብዛዕባቶም ኣብቲ ግጭት ተሳቲፎም ተባሂሎም ብፖሊስ ስእሎም ዝተዘርግሐ ኤርትራውያን ብኻልኦት ኤርትራውያን ንኣባላት ፖሊስ ሓበሬታ ይወሃብ ብምህላው እዩ። ኣብ ካልጋሪ ብ2 መስከረም ኣብ መንጎ ኤርትራውያን ኣጋጢሙ ዝነበረ ባእሲ ኣብ ታሪክ ከተማ ካልጋሪ ተራእዩ ዘይፈልጥ ዓይነት ግጭት ምዃኑ ሓላፊ ፖሊስ እታ ከተማ ኣብ ግዜኡ ገሊጹ ነይሩ እዩ። መዝነት ፖሊስ ጸጥታ ምኽባር እምበር ፖለቲካዊ ጸግዒ ምሓዝ ዘይምዃኑ ዝገለጸ በዓል መዚ ከምዚ ዓይነት ጎነጽን ኣብ ልዕሊ ሰብን ንብረትን ጉድኣት ምስዓብን ምስቲ ንቡር ዴሞክራሲያዊ ኣገባብ ዝተኸተለ ተቃውሞ ዝጻረር ምዃኑን ኣብታ ከተማ እውን ቦታ ከም ዘይብሉን ኣስሚሩሉ ነይሩ። ነቲ ሽዑ ኣብ መንጎ ኤርትራውያን ዘጋጠመ ኩነታት ብምምዝማዝ ገለ ጸረ ስደተኛታት መርገጺ ዘለዎም ዜጋታት እታ ሃገር ብጥቕሉል ንኤርትራውያን ክጓንዩን ኣብታ ሃገር ክነብሩ ዘይግብኦምን እዮም ዝብሉ ርእይቶ ኣብ ትሕቲ መግለጺ ናይ ፖሊስ ከስፍሩ ተረኣዮም ነይሮም እዮም። ኣብ ትግራይ ኣብ ዞባ ማእኸል ትግራይ ኣብ ኣበርገለ የጭላ ኣብ ዞባ ምብራቕ ትግራይ ድማ ኣብ ኣጽቢ 190 ውልቀ ሰባት ብሰንኪ ጥሜት ህይወቶም ከም ዝሰኣኑ ተገሊጹ። ኣብ ወረዳ ኣበርገለ ግዝያዊ ሓላፊ ጥዕና ጌታቸው ታፈሰ ምስ ኣዲስ ስታንዳርድ እትበሃል ማዕከን ኣብ ዝገበሮ ቃለ ምሕትት ህጹጽነት እቲ ኩነታት ከመሓላልፍ እንከሎ ውጽኢት ናይቲ ብጥሜት ዝሞቱ ሰባት ከም ዘለዉ ዝገልጽ ብሰብ ሞያን በቲ ወረዳ ዝቖመ ኮሚተን ዘካየድዎ ወሳኒ ዳህሳስ እዩ ኣጉሊሑ። ጌታቸው ኣብ መግለጺኡ ብሰንኪ ጥሜት ህይወቶም ዝሰኣኑ ቁጽሪ ዘሰክፍ እዩ ድሕሪ ምባል ህይወት 83 ሰባት ብሰንኪ ጥሜት ከም ዝጠፍአ 297 ውልቀ ሰባት ድማ ኣብ ኣሰካፊ ኩነታት ከም ዘለዉ እዩ ገሊጹ። ካብዚ ወጻኢ ድማ ብሓፈሻ ክረአ እንከሎ 95,000 ኣብቲ ከባቢ ዝርከቡ ዜጋታት ተጸበይቲ ህጹጽ ሰብኣዊ ረድኤት ምዃኖም ገሊጹ። ኮሚሽነር ኮሚሽን ምሕደራ ሓደጋ ትግራይ ገብረ ህይወት ገብረ እግዚኣብሄር ምስ መንግስታውያን ማዕከናት ኣብ ዘካየዶ ቃለ መሕተት ድማ ብሰንኪ ከቢድ ድርቂ ዘስዓቦ ቅልውላው ክብደቱ እዩ ተዛሪቡ። እቲ ኣሰቃቂ ኩነታት ኣብ ትግራይ ንሰለስተ ዞባታት ማለት 12 ወረዳታት ዘጠቓለለ ዞባታት ደቡብ፣ ደቡብ ምብራቕን ምብራቓዊ ትግራይን ከም ዝጸለወ ኣስሚሩሉ። ካብዚ ሓሊፉ ኣብ ውሽጢ ዞባ ምዕራብን ማእከላይ ትግራይን ዝርከቡ ፍሉያት ከባቢታት እውን ነዚ ከቢድ ሽግር ተቓሊዖም ምህላዎም ገሊጹ። ንሱ ብተወሳኺ ኣብዚ ሕጂ እዋን ኣብ መላእ 19 ወረዳታት ትግራይ ኩሉ መዳያዊ ዳህሳስ ይካየድ ከም ዘሎ ኣመልኪቱ። ካብ ክልቲኡ መንግስታት ፌደራልን ክልልን ዝመጹ ሰብ ሞያ ዝሓቆፋ ጉጅለታት ንኽብደት እቲ ኩነታትን ዘለዎ ናይ መጻኢ ጽልዋን ብጥንቃቐ ንምግምጋም ሓደ ወርሒ ይሕሊፈን ኣለዋ ኢሉ። ኣብ ትግራይ ንዞባታት ደቡብ፣ ደቡብ ምብራቕ፣ ምብራቓዊ ዞባታትን ዝሽፍን ብውሕዱ 132,000 ሄክታር መሬት ሕርሻ ብድርቂ ዝተሃስየ ኮይኑ ኣብዚ ድሮ ብኩናት ዝዓነወ ክልል ወሳኒ ዝኾነ ክራማት እውን ከምቲ ዝድለ ኣይነበረን። ግዝያዊ ካቢነ ሚኒስተራት ትግራይ ንህጹጽ መድሕን ህይወት 50 ሚልዮን ብር ክምድብ እንከሎ ሰብ ሃፍቲ ዲያስፖራ ተጋሩ ካልኦት ዝምልከቶም ኣካላትን ህጹጽ ደገፍ ክገብሩ ድማ ጻውዒት ቀሪቡ እዩ። ሓላፊ ቤት ጽሕፈት ሕርሻ ትግራይ እያሱ ኣብርሃ ከም ዝብሎ ካብ ጠቕላላ 1.3 ሚልዮን ሄክታር ኣብቲ ክልል ኣስታት 660,000 ሄክታር ጥራሕ እዩ ዝለምዕ ዘሎ ክብል ገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።